ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑሪ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ። እምበኣርከስ ናይ ሎማዓንቲ መደብና ሽባክያ ክትከውን እያ። ሕጂ ኣነ ናብኡ ዘድልየኒ ኣብዚኣ ልብጥ ዝበለት ማይ ኣላትኒ። 15 ግራም ትኸውን ለቢቶ፣ ከምዚ ዓይነት ለቢቶ እየ ዝጥቀም ዘለኹ። ኣብዚኣ ከእትዋ እየ። ከምኡ እውን ቁሩብተይ ዘይቲ። ሕጂ እዛ ለቢቶይ ሓፍ ምስ በለትለይ ክምለሰክን እየ። ኦኬ ሓባይቢ፣ ኣነ ሕጂ ኣብዚኣ ፍርቂ ኪሎ ሕሩጭ ኣላትኒ። ሕጂ 100 ግራም ትኸውን ጠስሚ ማርገሪን ከእትወላ እየ። ሕጂ ሓባይቢ፣ እቲ ጠስሚ ጽቡቕ ጌርና ምስቲ ሕሩጭና ከምዚ ጌርና ንሓዋውሶ። ጽቡቕ ገይሩ እቲ ጠስሚ ምስቲ ሕሩጭ ክተሓዋወስ ኣለዎ። ሕጂ እታ ለቢቶ ናህና እውን ሓፍ ኢላ ኣላ፣ ኣብኣ ከእትዋ እየ። ሓንቲ ማንካ ሽኮር ክገብረላ እየ፣ ምኽንያቱ ዳሕራይ ዓሰል ወይ ከዓ ሺራ ስለ ንገብረሉ ከይበዝሓና። ሓንቲ እንቃቑሖ፣ ቁሩብተይ ጨው፣ ሓንቲ ማንካ ትኸውን ኣቸቶ። ዝኾነ ዓይነት ኣቸቶ፣ እቲ ጻዕዳ ተለና ጻዕዳ፣ ተዘየሉ ከዓ ድሓን ዝኾነ ዓይነት ኣቸቶ ክንጥቀም ንኽእል ኢና። ከምኡ እውን በዚኣ ንእሽተይ ማንካ ጌርና ቤኪንግ ፓውደር። ሕጂ እዚ ጽቡቕ ጌርና ንለሶ። ሕጂ ኣነ ለይሰ ክምለሰክን እየ። ኦኬ ሓባይቢ፣ ኣነ ሕጂ ኣብዚ ሸብሊለ ኣለኹ። እዛ ብሑቐይ ሓፍ ምስ በለት ኢንሻላህ ካልኣይ ግዜ ክምለሰክን እየ። ኦኬ ሓባይቢ፣ ሺራ ወይ መዓር ክንገብር ኢና። ሕጂ ንዓና ዘድልየና ሽኮር፣ ለይሙን፣ ማይ ጥራሕ እዩ ዘድልየና ማለት እዩ። ሕጂ በዚኣ ኩባያ ገይረ ክልተ ሽኮር እንድሕር ጌርና ሓንቲ ማንካ ማይ ንገብር ማለት እዩ። ሕጂ ክልተ ሽኮር በዛ ኩባያ ክገብር እየ። ሓንቲ ከዓኒ ማይ ንገብረላ ማለት እዩ። ሕጂ ክልተ ሌሙን እውን ዝቆረፅኩዎን ኣለኒ። ኣብኡ ከለኹ የእትዎ። ገሊኡ ሰብ ይፀሚቑ ይገብር፣ ኣነ ከዓኒ ከምዚ ገይረ ቆሪፀ እየ ዝገብር ማለት እዩ። ሓባይቢ፣ ሕጂ ኣነ ኣብዚኣ ሓዊ ሰኽቲተ ኣለኹ። መጀመርያ ዓው ነብሎ፣ ቁሩብ ፍልሕ ክብል ክጅምር ከሎ ቀስ ነብሎ፣ ስጋዕ እቲ ማይና ሕፍስ ድብል ማለት እዩ። ኦኬ ሓባይቢ፣ ኣነ ሕጂ መጀመርያ ክሰትታ ከለኹ ከምቲ ዝበልኩኽን እቲ ሓዊ ናተይ ዓው ኣቢለ እየ ሰኽቲተያ። ድሕሪኡ ቁሩብተይ ክፈልሕ ምስ ጀመረ ቀስ ኣቢለያ ማለት እዩ። ሕጂ ከምዚ ትሪኦ ዘለኽን እዚ ሌሙን ከምዚ ኮይኑ ማለት እዩ። ሕጂ እንድሕር ደሊኽን ስጋዕ ቁሩብተይ እቲ ሌሙን ቅይሕ ዝብል መልክዑ ትገድፍኦ ማለት እዩ። ወይ ከዓኒ ብኢድና ጌርና እንታይ ንገብር፣ ከምዚ ጌርና፣ ከምዚ እንድሕር ጌርናዮ ቁሩብ መጠግ መጠግ ኢሉ ሽዑኡ ነጥፍኣ ማለት እዩ። እንተ ደኣ ሕፍስ ክብለልና ኢልና ግን ቁሩብተይ እዚ ሌሙን ሕብሩ ልውጥ ምስ ኣበለ ሽዑኡ ነጥፍኣ። ሕጂ ሓባይቢ፣ ኣነ ብዙሕ ክሓፍሰለይ ኣይደሊነ፣ ከምዛ ዘላታ ኣብዚኣ ክጥፍኣ እየ። ኦኬ ሓባይቢ፣ ኣነ ሕጂ እዚኣ ሕሩጨይ እዛ ብሑቐይ ሓፍ ኢላ ማለት እዩ። ከምዛ ትሪኣ ዘለኽን። ሕጂ ኣነ ከምዚ ዓይነት ኮርን ስታርች ኣለኒ ወይ ከዓ ማይዜና። ሕጂ ዋና ንዓይ ዘድልየኒ እዚ እዩ ማለት እዩ፣ ናይ ዕፉን ሕሩጭ እዩ። ከምዚ ዓይነት መቑረፂ ኣለኒ። ከምኡ እውን ከምዚ ዓይነት መቑረፂ ክጥቀም እየ ማለት እዩ። ሕጂ ሓባይቢ፣ ካብዚኣ ኮርን ስታርች ከምዚ ገይረ ይምስምሰሉ መጀመርያ። ሕጂ ናይ ብሓቂ ረቂቕ ክኸውን ኣለዎ። ከምዚ እንዳገበርና ጽቡቕ ጌርና ነርቅቖ። ሕጂ እቲ ወሰኑ ከምዚ ጌርና ንቆርጾ፣ ኣርባዕተ ኣንጎሎ ንገብሮ ማለት እዩ። ሕጂ ሕሩጭ ኩሉ ግዜ ከምዚ ክንገብር ከለና ከምዚ ጌርና ንገድፎ፣ ሽዑኡ ኣብኡ ከለና ዳሕራይ ክንጥቀመሉ ንኽእል ኢና። ሕጂ ኣነ ማዕረ ገይረ ሕጂ ከም ብሓድሽ መሊስና ከምዚ ጌርና ቁሩብ ምጥጥ ነብሎ። ሕጂ ከምዚ ጌርና ንቆርጾ። ስጋዕ ኣብዚ ጫፍ ኣይነብጽሖን ኢና፣ ወይ ከዓ ስጋዕ ኣብዚ ጫፍ ኣይነብጽሖን ኢና። ከምዚ ንገብሮ ማለት እዩ። ሕጂ ከምዚ ጌርና ንዓጽፋ። መሊስና እውን ካልኣይ ግዜ ንዓጽፋ። ሕጂ ዓጺፍና ከምዚ ጌርና ልክዕ ኣብቲ ማእከል ከምዚ ንገብሮ። እዚኣ ንውሽጢ ነእትዋ። እንሻላ ጽቡቅ ትረኣየክን። ካልኣይቲ እውን ክደግመልክን እየ። ኦኬ ሓባይቢ፣ ኣነ ሕጂ ሓንቲ እንቃቑሖ ኣላትኒ፣ ግን እዚኣ እታ ጻዕዳ ማለት እዩ። እታ ብጫ ኣይገበርኳን፣ እታ ጻዕዳ። ሕጂ ካልእ ዓይነት ፎርም ክንገብር ኢና። ከምዚ ዓይነት መቑረጺ ጌርና ንቆርጽ። እንሻላ ጽቡቅ ክረኣየክን። ልክዕ ኣብታ ማእከል ከምዚ ጌርና ንጸቕጣ። ልክዕ ከምዚ ጽምብላሊዕ ትመጽልና ማለት እዩ። ሕጂ ከምዚ ጌርና ንእሽተይ ካብቲ ብሑቕና ንቆርጽ፣ ከምዚ ጌርና ንኣስራ። ሕጂ እንታይ ኢና ንገብር? ካብቲ ጻዕዳ እንቃቑሖ ዝበልናዮ ከምዚ ጌርና ንለኪ፣ ብኡ ጌርና ነትሕዞ። እንሻላ ጽቡቅ ይረኣየክን ክህሉ። ልክዕ ከምዚኣ ከማነ ዓሚ ገይረ ነይረ። ዝሓለፈ ዓመት ረመዳን ልክዕ ከምዚኣ ሰሪሐ ነይረ ማለት እዩ። ኦኬ ሓባይቢ፣ እዚኣ ከዓ እታ ሳልሰይቲ ፎርም ንገብራ ማለት እዩ። ሕጂ እዚኣ ከዓ ኣብ ማእከል ከምዚ ጌርና፣ ሕጂ ኣብኡ ኮላ እንታይ ንገብር? ከምዚ ጌርና ንጥቕልላ። ሕጂ እንድሕር ከይዝርግሓና ኢልና በቲ እንቃቑሖ ዝበልናዮ ከምዚ ጌርና ነላግቦ። ከምዚ ትመጸልና ማለት እዩ። ኦኬ ሓባይቢ፣ ኣነ ሕጂ እዚኣ ዘይተይ ረሲናትለይ ኣላ ማለት እዩ። ሕጂ ክቆልዎ እየ። ብስሚላ። ሕጂ እንታይ ኢና ንገብር? እቲ ዘይቲ ክነርስኖ ከለና እቲ ሓውና ዓው ነብሎ፣ ዳሕራይ ግን ቁርብተይ ዝግ ነብሎ ማለት እዩ፣ ምእንታን ከይሓረና እቲ ደርሽና። ኦኬ ሓባይቢ፣ እዛ ሽባክያ ናህና ኣብዚ ተወዲኣ ኣላ። ከምዚ ትሪኦ ዘለኽን እቲ ፎርም ከምዚ እንደኾነ መፂ ማለት እዩ። ሕጂ ሓባይቢ፣ ካብዚ ንላዕሊ ከነቕጥኖ ኢና እንድሕር ትብላ ኾንክን፣ በቲ መዛይና ሕሩጭ ጌርክን ብኡ እንዳብዛሕክን ክቐጥነልክን ይኽእል እዩ። ከተንእስኦ እንድሕር ደሊኽን እውን ከተንእስኦ ትኽእላ ኢኽን ማለት እዩ። ፍርቁ እቲ ዓንተቦይ ሽኮር ዝገበርናዮ ኣብኡ ከኣልኮ እየ። እቲ ፍርቁ ከዓኒ ሳኮር ቡደር ገይረ ክንስንሰሉ እየ ማለት እዩ። ሕጂ ከምዚ ዓይነት መንፊት ጌርና ኣብዚ ነጽንሖ ማለት እዩ። ሕጂ ሓባይቢ፣ ከምቲ ዝበልኩኹን ኣብዚ ኣልኮ እዚ ሽኮር ከምዚ ጌርና ኣንስትዮ። ሕጂ ኣውፅአ ኣብዚ መንፊት ይገብሮ፣ ምኽንያቱ ነቲ ሽኮር ከዝፍፈለይ ምእንታን። ሕጂ ኣነ ሓባይቢ ኩሉ ከምኡ ገይረ ክምለሰክን እየ። ኦኬ ሓባይቢ፣ እዚኣ በቕላፋ ሕጂ ተወዲኣ ኣላ። ከምቲ ዝበልኩኹም ከነንእሶ ኢና ወይ ከዓኒ ከነቕጥኖ እንድሕር ኢልኩም ባዕልኩም ከም ድሌትኩም ጌርኩም። እንሻላህ ተዓጅበኩም። እንድሕር ዓጅባትኩም ርእይቶኹም ይኹን ሓሳብኩም ኣይፈለየኒ ይብለኩም ሓባይቢ። ኣብ ፌስቡክ ይኹን ኣብ ኢንስታግራም እንድሕር ኣቲኹም ሓድሽ ሓድሽ ስእሊ ክትርእዩ ትኽእሉ ኢኹም። ከምኡ እውን ላይክ ኣይትረስዑኒ ኢኹም። ስብስክራይብ እንድሕር ጸይትኩም ሓድሽ ሓድሽ ቪድዮ ክበጽሓኩም ይኽእል እዩ። ያላ ሓባይቢ፣ ብልሃና ወሽፋ። السلام عليكم ورحمة الله وبركاته.